ሰላም ክቡራት ተኸታተልቲ ኤሪፕረስ ሎሚ 18 ሚያዝያ 2026 ዓለምና ኣብ ዝባን እምባባርዕ ትርከባላ። ኣብ ትግራይ እቲ ሰባት ባህንቀውታት ጽበይዎ ጸንሑ መግለጺ ጀነራል ታደሰ ወረደ ብምስጢራዊ ኩነታት ተሰሪዙሎ። ኣብ ኣኽሱም እንታይ ይካየደሎ? እቲ ኣብ መንጎ ሰራዊትን ፖለቲካዊ መራሕትን ተፈጢሩ ዘሎ ምሳሓብ ናብ ደማዊ ምርጻብ የምርሕ ዶ ይኸውን? በትኻሊእ ሸነኽ ድማ መጻወ ሆርሙዝ ዳግማይ ተዓጽዩ ዓለም ትንፋስ ሲናላ። ትራምፕ ኩናት ክጅምር ኢሉ ኣፈራሪሑሎ። ኣብ ውሽጢ ኣሜሪካ ድማ ምስጢራዊ ሞት ሳይንቲስታት ኒውክሌር ረዓድ ፈጢሩሎ። ኤሪትራ ኸ ኣብዚ ኩሉ ህውከት እንታይ እያ ትገብር ዘላ? እቲ ካብ ጅዳ ዝተበገሰ ነዳዲ ምጽዋዕ ምእታውን ሎሚ ኣብ ኤሪፕረስ ከም ኩሉ ግዜ ብዝተፈለየ ዓሚቕ ትንተና እዞም ኩሎም ፍጻመታት ብሓደ ሰንሰለት ኣላጊብና ክንትንትኖም ኢና። ሰናይ ምክትታል። ምስጢር ኣኽሱም መፈንቅለ መንግስቲ ወይስ ፖለቲካዊ ርእሰ ቅድለት? ኣብ ትግራይ ዝካየድ ዘሎ ፖለቲካዊ ድራማ ናብ ዝለዓለ ብርኪ በፂሕሎ። እቲ ሎም መዓንቲ ክወሃብ ተሓሲቡ ነበረ መግለፂ ጀነራል ታደሰ ወረደ ተሰሪዙ ጥራይ ዘይኮነስ ተናዊሑ ተባሂሉሎ። ስለምንታይ ኣብ ኣኽሱም ማእኸላይ ኮሚቴ ሕወሓት ነባር መንግስቲ ይመለስ ዝብል ውሳነ ኣሕሊፉ እዩ። እንተኾነ ግን እቶም ብረት ዝዓጠቑ ኣዘዝቲ ሰራዊት ትግራይ ነዚ ውሳነ እዚ ብኸመይ ይርእይዎ? እቲ መግለጺ ተሰሪዙሎ እቶም ኣዘዝቲ ነቲ ፖለቲካዊ ውሳነ ንምቕባል ፈቓደኛታት ስለ ዘይኮኑ እዩ። ታደሰ ወረደ ኣብ መንጎ ተኣማንነትን ንፖለቲካዊ ውድብን ውሕስነት ሰላም ትግራይን ተወጢሩ ይርከብ። ሕወሓት ነቲ ቅድሚ ኩናት ዝነበረ መልክዕ ክመልስ ምድላው ንውዕሊ ፕሪቶርያ ብቐጥታ መቓብር ምእታው ማለት እዩ። እዚ ድማ ንትግራይ ዳግማይ ምስ ፌደራል መንግስቲ ናብ ኩናት ክመጽእ ይኽእል እዩ። ነባራት ኣባላት እዚ ውሳነ እዚ ንትግራይ ናብ ኩናት መንገዲ ዘምርሕ እዩ ብምባል ዘቃልሕዎ ዘለዉ ስኽፍታ እቲ ሓደጋ ክሳዕ ክንደይ ቀረባ ምዃኑ የርኢ። ሆርሙዝን ባቤል መንደብን እቲ ዓለም ለኻዊ ዕፅዋ ዓለም ኣብ ሰሙናት ንፈለማ እዋን ነዳዲ ክትረክብ ተስፋ ገይራ ነይራ። እንተኾነ ግን ኢራን ዳግማይ ንሆርሙዝ ዓጽያቶ። እቲ ናይ $2 ሚልዮን ቀረፅን መጠንቀቕታ ትራምፕን ኢራን ንነፍሲ ወከፍ መርከብ $2 ሚልዮን ክትከፍል ምፍታና ንኣሜሪካ ኣቆጢዕዎ ኣሎ። ትራምፕ ክሳዕ ርቡዕ ስምምዕ እንተዘይተበፂሑ ዳግማይ ድብዳብ ክንጅምር ኢና ብምባል ናይ መወዳእታ መጠንቀቕታ ሂቡሎ። እዚ ማለት ንኽልተ ሰሙን ዝጸንሐ ናይ ተኹሲ ደው ምባል ስምምዕ ክፈርስ እዩ። ዋጋ ነዳዲ ዓለም ዳግማይ ክንህር ጀሚሩሎ። ብኻሊእ ወገን ድማ ሶማልን ባቤል መንደብን ብዝምልከት ኣምባሳደር ሶማል ዓብዱላሂ ዋርፋ ብንጹር ኣጠንቂቑሎ። ኣብ ልዕሊ ሉዓላውነት ሶማል ዝመጽእ ሃገር ባቤል መንደብ ክዕጽወሉ እዩ። እዚ መጠንቀቕታ እዚ ብቐጥታ ንእስራኤልን ኢትዮጵያን ዝዓለመ እዩ። እስራኤል ኣብ ሶማሊላንድ ኣምባሳደር ምሻማ ንሶማል ዓብይ ዲፕሎማስያዊ ብረት ሂብዋ ኣሎ። ሕጂ ቀይሕ ባሕሪ ካብ ክልቲኡ ወገን ተዓጽዩ ይርከብ። ኤሪትራ እቲ ጽኑዕ ድፋዕ ኣብ ማእኸል ማዕበል። ኣብ መንጎ ዝኹሉ ዕፅዋን ኩናትን ኤሪትራ ብጥንቃቐን ስልትን ትስጉመላ። ነዳዲ ጅዳን ጸዓት ደቀ ምሓረን። ዓለም ነዳዲ ሲናትሉ ኣብ ዘለዎ እዋን ዓባይ ነዳዲ መርከብ ካብ ጅዳ ተበጊሳ ናብ ምጽዋዕ ምእታዋ ኤሪትራ ምስ ስዑድ ዓረብ ዘለዋ ጽኑዕ ስትራቴጂካዊ ዝምድና ዘርኢ እዩ። ብተወሳኺ እቲ ኣብ ደቀ ምሓረ ዝተመረቐ ናይ 30 ሜጋዋት ጸሓያዊ ጸዓት ኤሪትራ ንመጻኢ ካብ ናይ ነዳዲ ጽግዕተኝነት ናጻ ንምዃን ዝሓንጸጸቶ ውጥን ተግባራዊ ይኸውን ምህላው ዘርኢ እዩ። ብኻሊእ ወገን ድማ ኣይተ ሓጎስ ገብረ ህይወት ኣብ ካይሮ ምስ ሚኒስተር ሕርሻ ግብፂ ዓሚቕ ዘተካይዱ። እቲ ተበግሶ ፍሉይ ኢንዱስትርያዊ ሕርሻ ስፔሻል ኣግሮ ኢንዱስትሪያል ፕሮሰሲንግ ዞንስ ንኤሪትራ ናብ ናይ ምግቢ ውሕስነት ዘሰጋግር መዋቕራዊ ለውጢ እዩ። ኤሪትራ ኣብ ገማግም ቀይሕ ባሕሪ ሰማያዊ ቁጠባ ብሉእ ኢኮኖሚ ንምህናጽ ምስ ግብፂ ትሰርሕ ምህላዋ ድማ ንኢትዮጵያ ኣብ ቀይሕ ባሕሪ ንዘለዋ ሕልሚ ዓብይ መኸተ እዩ። እዚ ከምዚ ኢሉ እንከሎ መንገዲ ኣየር ኢቲሃድ
ካብ ሕዳር 2026 ጀሚሩ ናብ ኣስመራ በረራ ክጅምር ምዃኑ ምእዋጁ ንኤርትራ ምስ ዓለም ዘለዋ ምትእስሳር ዘሕይል እዩ። እዚ ድማ ምስቲ ዕብየት ቻይና ዝተኣሳሰር ምዃኑ ኤርትራ ምስቶም ሓደስቲ ሓያላን ዓለም ብሪክስ ዘለዋ ምስጢራዊ ዝምድና ዘርኢ እዩ። ምስጢራዊ ሞት ሳይንቲስታትን ራዕዲ ኒውክሌርን ኣሜሪካ። ኣብ ኣሜሪካ 10 ዓበይቲ ሳይንቲስታት ኒውክሌርን ኤሮስፔስን ብዘይተፈጥሮኣዊ መንገዲ ምሟቶም ዓብዪ ስጋት ፈጢሩሎ። ገሊኦም ኣብ ኣፍ ደገ ገዝኦም ተቐቲሎም ተረኺቦም፣ ገሊኦም ድማ ድሃዮም ጠፍዩ። FBI ሱቕ ምባሉ ንኣባላት ባይቶ ኣቆጢዕዎም ኣሎ። ትራምፕ እቲ ሓቂ ኣብ ውሽጢ 10 መዓልትታት ክግለጽ ኢሉ ኣሎ። እዚ ስርሕት እዚ ብኢራን ወይ ብኻሊእ ጸላእቲ ኣሜሪካ ዝተፈጸመ ዲጂታልን ፊዚካውን ኩናት ክኸውን ይኽእል እዩ። ክቡራት ተኸታተልቲ ኤሪፕረስ፣ ሎሚ ዞባናን ዓለምናን ኣብ ዝለዓለ ናይ ምርጻም ደረጃ ይርከባ ኣለዋ። ብወገን ትግራይ እቲ ኣብ ኣኽሱም ዝተወሰነ ውሳነ ንትግራይ ናብ ሰላም ዲ ክመርሓ ወይስ ናብ ዘይተፈለጠ መጻኢ? እቲ ሓያል ናይ ዓለማዊ ዕፅዋ ሆርሙዝን ባብኤል መንደብን ተዓጽዮም ኣለዉ። ዓለም ናብ ዓብዪ ኩናት ትቐርበላ። ሃገርና ኤሪትራ ድማ ኣብ ማእኸል እዚ ኩሉ ህውከት ምስ ግብፅን ስዑድን ኢማራትን ብምስጢር ብምስራሕ ቁጠባን ጸጥታን ተረጋግጸላ። ክቡራት ተኸታተልቲ፣ ትራምፕ ክሳዕ ረቡዕ ኣብ ልዕሊ ኢራን ደብዳብ ክጅምር ድዩ? ጀነራል ታደሰ ወረደ ኸ ነቲ ካብ ኣክሱም ዝበፅሕ ፖለቲካዊ ውሳነ ብኸመይ ክምክቶ እዩ? ርእይቶኹም ጸሓፉልና። ቪድዮና ሼር ብምግባር ንኹሉ ካፍሉ። ኤሪፕረስ ኩሉ ግዜ ምስ ሓቀኛ ትንተና